ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ንሎማዓንቲ ከዓ ብዛዕባ ማሕበራዊ ሚድያ ኢና ክንዘራረብ። ጆርጅ፣ ብዛዕባኡ ብዙሕ ፅቡቕ ነገር ኣለዎ ማሕበራዊ ሚድያ፣ ብዙሕ ከዓ ሕማቕ ነገር ኢኻ ትርኢ። ንኣብነት ከምዚ ፀርፊ ኣሎ፣ ባእሲ፣ ብዙሓት ከዓ ተምሃሮ ተመሪቖም ከዓ ትርኢ ገለ። ሕጂ እቲ እንታይ ድበሃል ሲ ባላንስ የብሉን። እቲ ንሓደ ተመሪቑ ንሓውኻ እንታይ ድበሃል ክትገብሮ እንከለኻን ክተድንቖ እንከለኻን ሓደ ተባኢሶም ወይ ዝኾነ ነገር ክተብል ከለኻ ሲ ፍልልይ ኣለዎ። ሕጂ ብዛዕባ እዚ እንታይ ርእይቶ ኣለካ? ብዛዕባ ኣስራሕ ኣቢልካ ከመይ ጌርና ኸ ነቲ ሕብረተሰብ ናህና ሲ ነቒሑ ሲ እቲ ባእስን ፀርፍን ገዲፉ ሲ ብኸመይ ኢና ክንዓቢ ንኽእል ኢልካ ትሓስብ? ያ፣ ብመጀመርያ የቐንየለይ ትርሓስ፣ ንስኻትኩም እውን ግዜኹም ሂብኩም ነዚ ንእሽተይ ፍልጠት ናተይ ክትሰምዑ ኢልኩም ምዕዳምኩም። ማሕበራዊ ሚድያ ብዙሕ ፅቡቕ ነገር ዘለዎ ናይ ግዜና ቴክኖሎጂ እዩ። ማሕበራዊ ሚድያ ክንብል ከለና ፌስቡክ፣ ኢንስታግራም፣ ዩቱብ፣ ካልኦት ኩሎም፣ ስናፕቻት፣ ቲክቶክ ናይ ሎሚ፣ ኩሎም እዚኣቶም ማለት እዩ። ሊንክድኢን እውን ኣሎ። ሕጂ ኣብኣቶም ብዙሕ ነገራት፣ ንኣብነት ፌስቡክ ኩሉ ሰብ ከም ሕማቕ ወይ ፅቡቕ ዘይኮነ ነገር ገይሩ እዩ ዘቕርቦ። ንኣብነት ኣነ ግን ሓደ ዓርከይ ምሳይ ተማሂሩ ዝዓበየ ኣብ ኣሜሪካ ዘሎ ከይዱ ክምርዖ ከሎ እቲ መርዓ ናቱ ክርኢ ከለኹ ይሕጎስ እየ ኣነ። ፌስቡክ እንተዘይህለ ኣይምፈለጥኩን። ብጌርና ምተጠፋፋና። ኣብ ኣውስትራልያ ዘሎ መማህርተይ ዝነበረ ክወልድ ከሎ ሰላም እብሎ ኣለኹ ዓምዳት ማለት እየ። ወሊዱ ኣብ ፌስቡክ ፖስት ክርኢ ከለኹ ዋላ ንዑ ይንገሮ፣ ንዓይ ግን ዓቢ ሓጎስ እዩ። ስለዚ እዚ ቴክኖሎጂ ናይ ግዜና ብዙሕ ፅልዋ እዩ፣ ብዙሕ ፅቡቕ ነገር እዩ ዘለዎ። ነቲ ፋሕፋሕ ኣቢሉና ዘሎ ኩነታት ብውሑዱስ ደሃይ ሓድሕድ ንኽንፈልጥ ሓገዝ ኣለዎ። እቲ ፀገም ናቱ ግን ኣበይ እዩ? ኣጠቓቕማ እዩ። ኣብ ኣጠቓቕማ ኣመና ኣገዳሲ ነገር እዩ። ምኽንያቱ ኩሉ ግዜ ቴክኖሎጂ በሊሕ ካራ እዩ። በሊሕ ካራ ስጋ ክትሓርድ፣ ፀብሒ ክትሰርሕ ብዙሕ ክሕግዘካ ይኽእል እዩ። እንድሕር ተጋጊኻ ከዓ ክሓርደካ ይኽእል፣ ቀትለካ እውን ይኽእል። ስለዚ ልክዕ ብኸምኡ ክንሪኦ ኣለና። እቲ ቴክኖሎጂ ካብ ኣጠቓቕማና እዩ ዝምርኮስ፣ እቲ ፅቡቕ ድዩ ሕማቕ። ኣብ ሕብረተሰብና ምልስ ኢልና ክንርኢ ከለና ብተደጋጋሚ ዝረአ ነገር እንተሎ፣ ብፍላይ ድማ ኣብዚ እዋን እዚ ኣብዚ ናይ ሓበሻ ኮሚኒቲ ክንርኢ ከለና፣ ሕማቕን ዘሕዝንን ነገር ዝያዳ ሸር ምግባር ፅቡቕ ኮይኑ ይስምዓና። ሕጂ ሕማቕ ኣጋጢሙ ወይ ፀገም ኣጋጢሙ ሸር ኣይንግበር ኣይኮነን ትሕቶ ዘሎ። ግን ዘይተረጋገፀ ሓቂ፣ ዘይተረጋገፁ ነገራት ኣብ ሓሶት ዝተመርኮሱ ካልእ እውን ነቲ ሕብረተሰብ ዝድህኹ ንስኻ ሸር ጌርካዮም ዝመፅእ ሓገዝ ዘየለ። ስለዚ እንታይ ትገብር ኣለኻ ንስኻ? ኔጌቲቭ ኤነርጂ ኢኻ ተመሓላልፍ ዘለኻ። ነቶም ካልኦት ሰባት ዲፕረስድ ንክኾኑ፣ ሕማቕ ከጋጥም ኣይክእልን እዩ ማለት ኣይኮነን፣ ግን ልክዕ ማዕረቲ ንስኻ ንሕማቕን ንወረን ሸር ትገብሮ ዘለኻ ካብኡ ንላዕሊ ሓላፍነት ክህልወካ ኣሎ ንሰናይ ነገር ከዓ ከተመሓላልፍ። ሕጂ ኣብዚ ቀረባ ግዜያት ንሪኦ ዘለና ብዙሕ ግዜ ሕማቕ፣ ሞት፣ ባእሲ፣ ፀገም ብዙሕ እዩ ሸር ዝኸውን እሱ። ብፍላይ ኣብ ናይ በዓል እስራኤል ዘሎ ኣብ እስራኤል ዘሎ ናይ እዚ ናይ በዓል እስራኤል ሕጂ ብጣዕሚ ኣስካሕካሒ እዩ። ምክንያቱ ንሕና ሲ ሓደ ብሉፅ ሕብረተሰብ ካብኦም ኢና መፂና፣ ካብቶም ብሉፃት ሕብረተሰብ። ናይ ሓበሻ ክንብል ከለናስ ብጣዕሚ ብሉፅ ሕብረተሰብ እዩ ዘለና። ነቲ ናህና ሕብረተሰብ ከማን ከመይ ጌርና ከም ንዕቅቦ ሓንሳብ ሓንሳብ ዝገርመካ። ሕጂ ብፍላይ እዚ ናይ በዓል እስራኤል ዝግበር ዘሎስ ብጣዕሚ እንታይ ክስታይ ይብለካ። ሕጂ ኣብኣ ክኣትወካ እንድየ፣ ግን ከመይ ጌርና ኢና ነቲ ናህና ሕብረተሰብ ክንዕቅቦ ንኽእል? ነቲ ናህና ቫልዩ እንታይ ዝበሃል? ክብርታት ናትና። ነቲ ናህና ክብርታት ከመይ ጌርና ኢና ክንዕቅቦ ንኽእል? ዋላ ነቲ ዝመፅእ ወለዶስ ብኸመይ ኢና ከነመሓላልፈሉ ንኽእል? ያ፣ ብጣዕሚ ፅቡቕ ሕቶ እዩ እዚ። ሕጂ ብዙሕ ሰብ ኣብ ናይ እስራኤል ዝግበር ነገራት ወይ ኤርትራውያን ወይ ካልኦት ሓበሻ ኣብኡ ዘለዉ ዘንፀባርቕዎ ነገራት ብዙሕ ግዜ ብኣሉታ ኢና ንገልፆ። ሰብ ዘይርስዖ ወይ ብዙሕ ግዜ ክዛረበሉ ዘይስማዕ ግን ኣብ እስራኤል ዘለዉ ኤርትራውያን ወይ ከዓ ሓበሻ ዝገብርዎ ጅግንነት። ዝበዝሐ ሰብ ኣብ ኤውሮጳን ኣብ ኣሜሪካን ዘሎ ብደገፍ ናይ ኣብ እስራኤል ዘለዉ ኤርትራውያን ለይትን መዓልትን ዝፀዓርዎ እዩ ኣብኡ በፂሑ። ቴንክ ዩ ዝብሎም ከማን ውሑድ እዩ። ሕጂ ዘርከበ ብዛዕባ ንሳቶም ይሓርድዮም፣ ስራሕ የብሎምን፣ ኣይረዳድኡን እዮም፣ ደናቑር እዮም። ናይ ብሓቂ ንዖም ዘይግባእ ቃላት እዩ። እቲ ከምኡ ዝብል ኣካል ዛቱ ንዖም ዘይውክል ብዛዕባኦም ክዛረብ ዘይግብኦን ሰብ እዩ ኢለ ዝኣምን ኣነ። ምክንያቱ ክንደይ ሰባት ኣብ እስራኤል ይመሃሩ ኣለዉ። ቅድሚ ቁሩብ ትለይ ሓደ ሓውና ካብ እስራኤል ፅሒፍለይ ነይሩ። ናይ ቶርኒዮ ስፔሻል ክኢላ እዩ። ብኡ ኣብ ዩኒቨርሲቲ ባዕሉ ኣትዩ ሰርቲፋይድ ዝኾነ ሰብ እዩ። ኣይ ሆፕ ሓደ መዓልቲ ከቕርቦ እየ ንዑ እውን። እንታይ ማለት እዩ እሱ? እሱ ክዕለኒ ከሎ ኣነ እንታይ ኢለ? ከምኡ ብዙሓት ሰባት ኣለዉ። ብዛዕባ እዚኦም ግን ኣይንሰምዕን ኢና። ወይ ናቶም ዓወታት ኣይንገረናን እዩ። እቶም ሬስቶራንታትን ትካላትን ዝውንኑ፣ እቶም ብዙሕ ነገራት ጽቡቕ ዝገብሩ ዘለዉ፣ እቶም ሽዱሽተ ኣሕዋቶም ናብ ኤውሮጳ ተስገሩ ብጻዕሮም፣ ብዛዕባ እዚኦም ኣይዝረብን እዩ። ሓደ ሰብ ንኣብነት፣ ኣብነት ክበኩም እየ፣ ብዙሕ ግዜ ንዓይ ዝገርመኒ ማለት እዩ። ኣብ ቅድሚ 3 ዓመት ድዩ ቀጻሊ ዝድገም ነገር እዩ። ኣብ ኣሜሪካ ግን ቅድሚ 2016 ኣቢሉ ይመስለኒ፣ ኣብ ሓደ ናይ ቤተክርስትያን ናይ ጸለምቲ ሓደ ጻዕዳ መጽዩ፣ ምሳኹም ክጸሊ ደልየ ኢልዎም። ኦኬ፣ ጸሊ ኢሎሞ፣ ምስኦም ና ክዘራረብ ድሕሪ ምጽናሕ፣ ጸሎት ግበሩለይ ኢልዎም። ኩሎም ደኒኖም ክጽልዩ ኢሉ ድንን ምስ በሉ፣ ከባቢ 40 ዝኾኑ ሓፍ ኢሉ ንኹሎም ረሺንዎም። ንኹሎም ቀቲልዎም፣ ከባቢ 50 ድዮም 40 ሰባት። ኣስካሕካሓይ ፍጻመ እዩ እዚ። ዓለም ምሉእ ብዛዕባኡ ተዛሪቡ። ሓጺር ግዜ እየ ግን ተዛሪቡ ዓለም ብዛዕባኡ። ናይ ኤርትራዊ ሓደ ሰብ ሕማቕ ኣጋጣሚ ኮይኑ ብሕማቕ ስሕተት፣ ሕማቕ ድንገት እንተገይሩ ግን ብምሉእ ኤርትራዊ ደንቆሮ ምዃኑ፣ ብምሉእ ኤርትራዊ ስምዒቱ ዘይቆጻጸር ምዃኑ፣ ንቁሕ ከም ዘይኮነ፣ ሓደገኛ ምዃኑ ጌርና ነቕርቦ። ተደጋጋሚ ካብ ዛዕባኡ ይዝረብ፣ ኡይ ኡይ ይብል። ሓደ ሰብ እኮ ኣብ ኤርትራ ከለና ቀደም ኣብ ከረን እኮ ሰብ ይቐትል ነይሩ እዩ። ኣብ ደቀምሓረ ዘሎ ወይ ኣብ ሰንዓፈ ዘሎ ግን ኣይሰምዖን እዩ፣ ወይ ኣብ ባጽዕ ዘሎ ኣይሰምዖን እዩ። እዚ ማሕበራዊ ሚድያ ስለ ዘይነበረ። ሎሚ ግን ኣብ ዝኾነ ቅሸት ዝተገበረ ንብሙሉእ ኤርትራዊ ተጽርፎ። ንሕና ኸኣ ግዳይ ናቱ ኮይና፣ በቃ እዚ ህዝቢ እዚ ተስፋ የብሉን፣ ዕኒኒ ዝበለ ደንቆሮ ገሮ። ኖ፣ ኖ፣ ኖ። እዚ ንዑ ውራይ ኢሎም ከምኡ ዝሰርሑ ሰባት ኣለዉ፣ ንፈልጥ ኢና። ግን ንሕና መሳርሒ ናይ ከምኡ ክንከውን የብልናን። ስለዚ ነዚ ክንቅይሮ እንድሕር ኮይና፣ እቲ ቀዳማይ ስጉምቲ ክግበር ዘለዎ፣ ንሕና ከም ግልና ሰሰናዩ ከነቕርብ ኣለና። ንኣብነት ኣነ ንስኽን ኣብዚ ሕጂ ንገብሮ ዘለና ስራሕ ጽቡቕ ናይ ሕብረተሰብና ጥራይ ከነምጽእ፣ ንሕብረተሰብና ብጽቡቕ ክንገልጾ፣ ምግናን ወይ ከ ከምዚ ንዑ ንኸነጸብቕ ዘይኮነስ፣ እቲ ዘሎ ጽቡቕ ነገር፣ እቲ ዝግበር ዘሎ ዕቤት፣ ወላ ኣብ ስደት ከለና ክንደይ ኤርትራውያን ይመሃሩን ይዓብዩን ኣለዉ። ናቶም ስቶሪ ግን ኣይስማዕን እዩ። ስለዚ ንሕና ብዓቕምና፣ ዋላ ኣብዛ ንእሽተይ ፕሮግራምና፣ ነዚ ድምፂ እዚ ማዕረ እቲ ሓያል ኣሉታዊ ዝኾነ እኳ እንተዘይከደ፣ ብዓቕምና ግን ንሕና እውን ካልኦት እውን ነዚ ተኸታተልቲ ብዝተኻእለኩም ኣብቲ ናትኩም ዘለኩም ዕድላት ጽቡቕ ናይ ዓድና፣ ጽቡቕ ናይ ሕብረተሰብና ከንቅርብ ክንፍትን ከለና ብኸምዚ ነቲ ሓይሊ ከነህድኦ ንኽእል። ካልኣይ ድማ ንሕና ሼር ተዘይጌርናዮ እኮ ሼር ዝገብሮ የብሉን። ስለዚ ኩሉ ግዜ ኣስተውዒልና ነቲ ሶሻል ሚድያ ክንጥቀመሉ ከለና ብዙሕ ዓወት ከምጽኣልና ይኽእል እዩ። ኦኬ፣ እንታይ ካልኣይቲ ከዓ እንታይ ምስኣ እያ ነይራ እታ ሕቶ እኮ፣ ኣብ ነንሕድሕድና ዘለና እምነት ደይምትእምማን ኣለና። ከመይ ጌርና ምሻሎ ቀደምሲ ብጣዕሚ ኢና ንተኣማመን ነርና። ኣብ ኤርትራ ኮለና ሲ ብጣዕሚ ኢኻ ትተኣማመን። ብሓንሳብ ዓቢኻ ደቂ ገዛውቲ ተባሂልካ፣ ደቂ ትምህርቲ ተባሂልካ ገለ ካብ ልቢ ናይ ልቢ እምነት ኣለካ። ኣብዚ ሕጂ ግዜ ግን እቲ እምነታት እንዳጠፍአ ከይድ ኣሎ ኣብ ነንሕድሕድና ዘለና። እዚ ከ ብኸመይ ክንዕርዮ ንኽእል? ያ፣ ዋላ ሕጂ እቲ ናይ እምነት ነገር፣ ንኣብነት ኣነ ኣብ ከባቢ ናይ ኤርትራ ብዙሕ ግዜ ኣብ ዝገሸሉ ዝዕዘቦ እንተሎ፣ ሓደ ፍሉይ ዝገብሮ ነቲ ኣብ ኤርትራ ዝዓበየ ሕብረተሰብ እምነት እዩ። ብቐሊሉ እዩ ዝኣምን። እቲ ሰብ ብጣዕሚ ናይ ምትእማን ክእለት ኣለዎ። ኣብ ዓበይቲ ነገራት እውን ይተኣማመን። ዋላ ኣመጻጽኣና ብባሕሪ ራእዮ፣ ንዘይትፈልጦ ሰብ እኳ ገንዘብ ትህቦ። ከስግረኒ ኢልካ ሓደ ወዲ ባጽዕ ይብሉኻ ወይ ወዲ ከረን ይብሉኻ፣ ገንዘብ ትህቦ 3000 ድዩ ገለ። እንታይ ማለት እዩ? እዚ ሕጂ ንባዕሉ ሓደ ምልክት ናይ እምነት እዩ። ግን ነቲ እምነት ናትና ብፍላይ ኣብ ኤርትራ እቲ እምነት ይዕቀብ እዩ። ሰብ ኣይሰርቀካን እዩ ብቐሊሉ። የለን ማለት ኣይኮነ፣ መላእኽቲ ኣይኮኑን ሰብ። ግን ዝሰርቁ ኣለዉ፣ ውሑዳት እዮም። ብዙሕ ግዜ ሰብ እቲ እምነት ኣለዎ፣ እቲ ሞራላዊ ሓላፍነት። ኣብ ኤርትራ ሓደ ፍሉይ ነገር ዘሎ እንተሎ ሰብ ሃይማኖቱ ኣብ ባህሉ ዘእተወ እዩ። እቲ ሃይማኖት ኣብ ባህሊ ስለ ዝኣተወ፣ እቲ ሓጢኣት ዝበሃል ዓቢ ቦታ ኣለዎ። ሰባት ብቐሊሉ ነገራት ከበላሽዉ ኣይትርእዮም ኢኻ። ደገ ምስ ወጻእና ነዚ ዓይነት ኣተሓሳስባ ሒዝካ ንሱዳን ምስ መጻኻ ወይ ገለ ብዙሕ ሰብ ክዘምተካን ክሰርቀካን ምስ ጀመረ እንታይ ትኸውን? እቲ እምነት ናትካ እናጎደለ፣ እናጎደለ፣ እናጎደለ ኣብ በዓል ሊብያ እንተበጺሕካ እሞ መሊሱ ታሕቲ እዩ ዝወርድ። ስለዚ ኢቭን ምስ ሓውኻ ድሓር እቲ ምረት ናይቲ ህይወትና፣ ጸገማት ናይቲ ህይወትና፣ ነቲ ሓደ ሓደ ሓደገኛ ሰባት ነቲ ብኮናትና ተጠቂሞም ስለ ዝጥቀምሉ እንታይ ንኸውን? እቲ እምነትና እናበረሰ፣ እናጎደለ፣ እናጎደለ ይኸይድ። ስለዚ ሓንቲ ክንገብራ ዘለና ፈላሊና ክንሪኦ ኣለና። ሓደ፣ ክልተ፣ ሰለስተ ሰባት ኤርትራውያን ከምኡ ስለ ዝገበሩኻ ወይ ካልኦት ሓበሻ ከምኡ ስለ ዝገበሩኻ ኩሉ ከምኡ እዩ ምባል እዚ እቲ ጌጋ። ምኽንያቱ እቲ ምትእምማን ተጠፊኡ ዝኾነ ነገር ክንሰርሕ ኣይንኽእልን። እዚ ሕጂ ኣብ ዝኾነ ጽላት ኢኻ ትሪኦ፣ ኣብ ፖለቲካ ትሪኦ፣ ኣብ ማሕበራዊ ህይወት ትሪኦ፣ ኣብ ዋላ ቁጠባዊ ነገራት ትሪኦ። እቲ ምትእምማን ስለ ዝጎደለ ብዙሕ ነገራት ሓባራዊ ስራሕ ኣይግበርን ወይ ዝግበር እውን ዕዉት ኣይከውን እዩ። ሓባራዊ ስራሕ ክንሰርሕ ስለ ዘይንብገስ ወይ ስለ ዘይንጣበብ ድማ ኩሉ ግዜ እቲ ከነምጽኦ ንኽእል ለውጢ ወይ ዕቤት ድሩት እዩ ዝኾነና። ስለዚ ሓደ ካብቲ መሰረታዊ ክንዕርዮ ዘለና እምነት ከነዕቢ ክንክእል ኣለና ንሓድሕድና። እምነት ከ ካበይ እያ ትጅምር? ካብ ግልኻ። ንስኻ እሙን ክትከውን ክትክእል ኣለካ። ምስቶም ዝቐርቡኻ ሰባት፣ ኩሉ ግዜ ምስቶም ዝቐርቡኻ ሰባት ነቲ እምነት ናቶም፣ ነቲ ንሳቶም ዝሃቡኻ እምነት ክትሕልዎ፣ ከተዕብዮ ኣለካ። በዚ እንተቐጺልካዩ ድማ እሙን ዝኽወን።